ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ረቡዕ 8 ሓምለ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦና ሒዝናልኩም ቀሪብና ኣለና። ጴጥሮስ መንግስቴ፣ ኣርእስተ ዜና። ፕሬዚደንት ኢሳያስ ኣብ ግብጺ ዝፈጸሞ ናይ ስራሕ ምብጻሕ ዛዚሙ ተመሊሱ። ኣብ ጊንዳዕ ዝተኸፍተት ሓዳስ መደበር ጥዕና ኣብ ስሉጥነት ዝወሃብ ኣገልግሎት ዝምስገን ኣስተዋጽኦ ትገብር ኣላ። ነበርቲ ልዒን በዳን ቦሊልን ውጽኢታዊ ወፈራታት የካይዱ ኣለዉ። እስራኤል ንምዕራባዊ ገማግም ናብ ግዝኣታ ንምጽንባር ዘውጽኣቶ ውጥን ተቓውሞታት ይገጥሞ ኣሎ። ቻይና ንዝርርብ ምቁጽጻር ኒውክሌሳዊ ኣጽዋር ኣሜሪካን ሩስያን ብዝምልከት ንዘለዋ ቅድመ ኩነት መብርሂ ሂባ። ቱርኪ ኣብ ልዕሊ ኤውሮጳዊ ሕብረት ናይ መልሰ ግብሪ ስጉምቲ ክትወስድ ከም እትኽእል ኣጠንቂቓ። ፕሬዚደንት ኢሳያስ ኣፈወርቂ ኣብ ሪፓብሊክ ግብጺ ዝፈጸሞ ናይ ሰለስተ መዓልታት ናይ ስራሕ ምብጻሕ ዛዚሙ ትማሊ 7 ሓምለ ኣብ ሰዓታት ድሕሪ ቀትሪ ተመሊሱ። ፕሬዚደንት ኢሳያስ ትማሊ ኣብ ቤተ መንግስቲ ኣልኢትሓድያ ምስ ፕሬዚደንት ዓብዱልፈታሕ ኣልሲሲ ኣብ ዝገበሮ ዝርክብ ኣብ ክልተኣዊ ዝምድናን ዞባዊ ምዕባለታትን ሰፊሕን ክፉትን ዘተ ኣካይዶም። ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ምስ ፕሬዚደንት ኢሳያስ ሓቢሮም ገይሾም ነይሮም። ብምርድዳእ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕርን ምምሕዳር ንኡስ ዞባ ጊንዳዕን ኣብ ቀረባ ግዜ ኣብ ከተማ ጊንዳዕ ዝተኸፍተት ሓዳስ መደበር ጥዕና ኣብ ስሉጥነት ዝወሃብ ኣገልግሎት ዝምስገን ኣስተዋጽኦ ትገብር ኣላ። ተገልገልቲ ንኤሪና ኣብ ዝሃቦ ሓበሬታ፣ እታ መደበር ቅድሚ ሕጂ ምስ ጻዕቂ ተገልገልቲ ዝረአ ዝነበረ ምድንጓያት ብምእላያ ኣሳልጦ ተረኺቡ ከም ዘሎ ሓቢሮም። ንሳቶም ወሲኾም፣ እታ መደበር ጥዕና ኣብ ምቹእ ቦታ ተደኪና ብምህላዋ፣ ብፍላይ ነፍሰ ጾራት ኣብ ቀረበአን ዘድሊ ኣገልግሎት ክረኽባ ዓቢ ተራ ትጻወት ከም ዘላ ኣረዲኦም። እታ መደበር ሸፈነ ክንክን ኣደን ህጻንን ከምኡውን ክንክን ቅድሚ ሕርሲ ንምስፋሕ ከም ተኸፍተት ሓላፊ ናይታ መደበር ጥዕና ነርስ ሱሌማን ሓሴን ሓቢሩ። መደበር ጥዕና ጊንዳዕ መርመራ፣ ኣገልግሎት ሕክምና ህጻናት፣ ህጹጽ ረድኤት፣ ግዝያዊ መደቀሲ፣ ምክትታል ቅድመ ሕርሲ፣ ላቦራቶርን ፋርማስን ዘጠቓልል ኣገልግሎታት ትህብ። ኣብ ኣርባዕተ ምምሕዳራት ከባቢ ንኡስ ዞባ ሎጎ ዓንሰባ ንስንኩላን ስድራ ቤት ስዉኣትን ጽጉማት ወገናትን ገንዘባውን ዓይነታውን ደገፍ ተገይሩ። ብመሰረት ሓበሬታ ወኪል ኤሪና፣ ኣብ ምምሕዳራት ከባቢ መለዛናይን ዓዲ ንኣምንን ልዕሊ 150,000 ናቕፋን 19 ኩንታል እኽልን ክመቓራሕ እንከሎ፣ ሓንቲ ስማ ክትጥቀስ ዘይደለየት ተወላዲት ዓዲ ንኣምን ከኣ ኣብቲ ዓዲ ኣብ ዝርከብ ቤታ ንእትነብር ስድራ ቤት ናይ ሽዱሽተ ወርሒ ክፍሊት ክራይ ገዛ ሓዲጋትላ። እዚ ከምዚ ኢሉ እንከሎ፣ ኣብ ምምሕዳር ከባቢ መቐርካ ብምኽንያት 20 ሰነ መዓልቲ ሰማእታት ኤርትራ ንህዝቢ ዝተዋጸ 30,300 ናቕፋ ንስድራ ስዉኣት ክዕደል እንከሎ፣ 186 ጽምዲ ኣብዑር ብምውፋር ድማ ናይ ማሕረስ ሓገዝ ተገይሩሎም። እዚ ከምዚ ኢሉ እንከሎ፣ ነበርቲ ስቶክሆልም ሽወደን ስድራ ቤት ነፍስሄር ኪዳነ መብራህቱን ነባሪ ዓዲ ጥልያን ኣቶ ደርሳ ኣርኣያን ኣብ ደቂ ሸሓይ ኣብ ዝርከብ ገዝኦም ንዝተኸረያ ሰለስተ ስድራ ቤታት ነናይ ሽዱሽተ ወርሒ ክፍሊት ክራይ ነጻ ኢሎሞም። ኣብ ንኡስ ዞባ ገልዓሎ ነበርቲ ከባቢታት ልዒን በዳን ቦሊልን ካብ ወርሒ ግንቦት ኣትሒዞም ኣብ ምዕቃብ ማይን ሓመድን ዘተኮረ ውጽኢታዊ ወፈራታት የሰላስሉ ኣለዉ። እተን ከባቢታት መዓልታዊ ልዕሊ 200 ጉልበት ሰብን 12 ጽማድ ኣብዑርን ብምውፋር ብሰንኪ ውሕጅ ዝተባላሸወ ዓግማት ኣብ ምጽጋንን ካናለታት ማይ ኣብ ምትዕርራይን ይነጥፋ ከም ዘለዋ ወኪል ኤሪና ሓቢሩ። ኣመሓዳሪ ንኡስ ዞባ ገልዓሎ ኣቶ መሓሙድ ኢብራሂም ነቲ ዝሰላሰል ዘሎ ንጥፈታት ድሕሪ ምምጓስ፣ ማይን ሓመድን ከይዓቀብካ ዝካየድ ሕርሻዊ ልምዓት ውጽኢታውነት ስለ ዘይብሉ ብዝለዓለ ክቕጽልዎን ክከታተልዎን ከም ዝግባእ ኣዘኻኺሩ። ነበርቲ ብወገኖም ንስራሕን ኣፍራይነትን ዘለዎም ተበግሶን ድልውነትን ብምርግጋጽ ሩባ ኣልሓረጋሊ ብማሽነሪ ምስ ዝእለ ዘካይድዎ ዘለዉ ጻዕሪ ዝበለጸ ውጽኢት ክርከቦ ከም ዝኽእል ገሊጾም። ካብ ማእከል ምምሕዳር ከባቢ ባዳ 6 ኪሎ ሜተር ርሒቐን ዝርከባ ዓድታት ልዒል በዳን ቦሊልን ብመጓሰን ሕርሻን ዝናበሩ ልዕሊ 4,000 ነበርቲ ኣለውወን። ነበርቲ ምምሕዳር ከባቢ ዓዲ ዓጓ ንኡስ ዞባ እምኒ ሓይሊ ኣብ ምዕቃብ ማይን ሓመድን ዘተኮረ ማእቶታዊ ወፈራታት የካይዱ ኣለዉ። እቲ ማእቶታዊ ንጥፈታት ምፍዋስ ብፍግረ መሬት ዝተባሕጎገ መሬት፣ ምስራሕ ከትርታትን ዛላታትን ከምኡውን ምምድማድ መሬት ሕርሻ የጠቓልል። ነበርቲ ኣብ ዝሃብዎ ሓበሬታ፣ ኣብ ከባቢኦም ዝርከብ መሬት ብወሓይዝ ብፍግረ መሬት እናተባሕጎገ ኣብ ዘሰክፍ ደረጃ ከም ዝርከብ ብምግላጽ፣ ንምፍዋሱ ብጋብዮን ዝተደገፈ ከርትርታት ይሃንጹ ከም ዘለዉ ኣብሪሆም። ክኢላ ምዕቃብ ማይን ሓመድን ኢንጂነር ዘሚካኤል ጸጋይ ብወገኑ፣ ሓረስቶት ቅድሚ ክራማት ምእታዉ ግራውቶም ከም ዝዛልዩን ከም ዝደኩዑን ኣብ ከባቢኦም ዝርከብ ማይ ኩዕታት ንምፍዋስ ድማ ኣድማዒ ስራሕ ይዓሙ ከም ዘለዉ ብምሕባር፣ ድሮ ኣብ ወቕቲ ኣዝመራ ዝተዘርአ መሻሉ ኣብ ጽቡቕ ደረጃ ከም ዝርከብ ኣብሪሁ። ኣብ ውሽጢ ሃገርን ወጻእን ዝነብሩ ወነንቲ ኣባይቲ ዜጋታት ንወገናቶም ሕድገት ክፍሊት ክራይ ገይሮም። ንዝተወሃሃደ ዜናዊ ጸብጻብ ዮናስ ኣብርሃም ከቕርቦ እዩ። ካብ ምምሕዳር ዞባ ማእከል ብመሰረት ዝበጽሓና ሓበሬታ፣ ኣብ ምምሕዳር ንኡስ ዞባ ሰምበል ተቐማጢት ሚላኖ ወይዘሮ ኣልጋነሽ ተስፋይ ንሓደ ተኻራዪ ናይ ክልተ ወርሒ፣ ኣብ ምምሕዳር ንኡስ ዞባ ቲራቮሎ ኣቶ ዓንደ መስቀል ሃይለ ኣብ ገጀረት ንትካል ንዘካረዮ ናይ ክልተ ወርሒ፣ ስድራ ሃይለ ጓንጉል ንሸውዓተ ተኻረይቲ ናይ ሓደ ወርሒ፣ ስማ ክጥቀስ ዘይደለየት ነባሪት ጀርመን ንሓደ ተኻራዪ ናይ ሓደ ዓመት፣ ስሞም ክጥቀስ ዘይደለዩ ነበርቲ ጀርመን ኣብ ቲራቮሎ፣ ሰምበልን ድባርዋን ንትሽዓተ ስድራ ቤታት ናይ ክልተ ወርሒ፣ ተቐማጢ ጀርመን ኣቶ ተስፋይ መዓሾ ድማ ኣብ ከባቢ ስፔይስ ንሓደ ተኻራዪ ናይ ሓደ ወርሒ ሕድገት ገይሮም። ኣብ ምምሕዳር ንኡስ ዞባ ማይ ተመናይ ስድራ ነፍስሄር ኣይነ ኣለም ገብረ ጊዮርጊስ ኣብ እምባ ደርሆ ንሓንቲ ስድራ ናይ ኣርባዕተ ወርሒ፣ ኣቶ ተስፋ ኣለም ዕቑባ ጽዮን ምስ በዓልቲ ቤቱ ወይዘሮ ብስራት ሓጎስ ንሓደ ትካል ናይ ሓደ ወርሒ፣ ንሓንቲ ስድራ ድማ ናይ ክልተ ወርሒ፣ ተቐማጢ ዓዲ እንግሊዝ ኣቶ መስፍን ደበሳይ ንክልተ ተኻረይቲ ናይ ሰለስተ ወርሒ፣ ተቐማጦ እስራኤል ኣቶ በራኺ ኣድሓኖም ምስ በዓልቲ ቤቱ ወይዘሮ ፍረወይኒ ዕቑባይ ንሰለስተ ተኻረይቲ ናይ ክልተ ወርሒ፣ ተቐማጢ ኣሜሪካ ኣቶ ሓድሽ ዓንደማርያም ንክልተ ስድራ ቤታት ናይ ክልተ ወርሒ፣ ንሓደ ትካል ከኣ ናይ ሰለስተ ወርሒ ክፍሊት ክራይ ሓዲጎምሎም። ኣብ ምምሕዳር ንኡስ ዞባ ጎዳይፍ ተቐማጢ ኣሜሪካ ኣቶ ኢዮብ ክፍሎም ኣብ ቋሓውታ ንክልተ ተኻረይቲ ናይ ክልተ ወርሒ፣ ተቐማጢት ኢጣልያ ወይዘሮ ኣበባ ዕቑባዝጊ ኣብ ቃሓውታ ንሰለስተ ተኻረይቲ ናይ ክልተ ወርሒ፣ ከምኡውን ኣብ ምምሕዳር ንኡስ ዞባ ኣርባዕተ ኣስመራ ተቐማጦ ኣሜሪካ ኣቶ ኣብርሃ መንግስቱ ምስ በዓልቲ ቤቱ ወይዘሮ ግደይ ሃይለ ኣብ ዕዳጋ ዓርቢ ንክልተ ትካል ናይ ክልተ ወርሒ፣ ኣብ እምባ ደርሆ ከኣ ንሓንቲ ስድራ ናይ ኣርባዕተ ወርሒ፣ ኣብ ምምሕዳር ንኡስ ዞባ በሪኽ ድማ ኣቶ ኪሮስ ኣስመሮም ኣብ ቁሸት ን11 ስድራ ቤታት ናይ ክልተ ወርሒ ሕድገት ገይሮም ኣለዉ። ብተመሳሳሊ ኣብ ምምሕዳር ንኡስ ዞባ ገጀረት ነባሪት ዓዲ ጣልያን ወይዘሮ ማርያ የሻረግ ንክልተ ተኻረይቲ ንሓደ ወርሒ፣ ዶክተር ሃብተ ሃይለ መለኮት ኣብ መንደፈራ ንዝተኻረዩ ሰለስተ ተኻረይቲ ካብ ክልተ ክሳብ ሰለስተ ወርሒ፣ ተቐማጦ ካናዳ ስድራ ኣረጋሽ ወልደ ገብርኤል ከኣ ንሸሞንተ ተኻረይቲ ንክልተ ወርሒ ካብ ክፍሊት ክራይ ናጻ ኢሎሞም ኣለዉ። ካብ ኤምባሲ ኤርትራ ኣብ ዓባይ ብሪጣንያን ሰሜን ኣየርላንድን ብመሰረት ዝበጽሓና ጸብጻብ ድማ፣ ወይዘሮ ኣልጋነሽ ተኽለ ኣብ ዓዲ ኳላ ንዝተኻረየ ትካል ንክልተ ወርሒ፣ ኣስካሉ ጊለ ኣብ ኣስመራ ገዛ ባንዳ ጣልያን ንሓንቲ ስድራ ናይ ኣርባዕተ ወርሒ፣ ስሙ ክጥቀስ ዘይደለየ ተቐማጢ ከተማ ሌስተር ኣብ ፓራዲዞ ኣስመራ ንዘለዉ ተኻረይቲ ናይ ሰለስተ ወርሒ፣ ሰላም ሳሚ ብርሃነ ኣብ ኣስመራ ማይ ተመራይ ንሓንቲ ስድራ ናይ ሰለስተ ወርሒ፣ ኣቶ ኣለም ይስሐቅ ኣብ ደቀምሓረ ማይ ወርቂ ንክልተ ስድራ ናይ ሰለስተ ወርሒ፣ ኣቶ ወልደ ኪዳን ኪዳነ ኣብ ጻዕዳ ክርስትያን ንሰለስተ ስድራ ናይ ሰለስተ ወርሒ፣ ስማ ክጥቀስ ዘይደለየት ተቐማጢት ለንደን ኣብ መንደፈራ ንክልተ ተኻረይቲ ናይ ክልተ ወርሒ፣ ወይዘሮ ዛይድ ገብረ ሙሴ ኣብ ኣስመራ ሰምበል ንክልተ ስድራ ናይ ክልተ ወርሒ፣ ኣቶ ፍቓዱ ፍስሃየ ኣብ ዓዲ ኳላ ንኣርባዕተ ስድራ ናይ ክልተ ወርሒ፣ ሓረጉ ተመልሶ ድማ ኣብ ዓዲ ጓዕዳድ ንሓንቲ ስድራ ናይ ክልተ ወርሒ ሕድገት ክራይ ገይሮም። ዝኸበርኩም ተኸታተልቲ፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ከነቕርብ ኢና። እስራኤል ንምዕራባዊ ገማግም ናብ ግዝኣታ ንምጽንባር ተካይዶ ዘላ ምሽብሻብ ከተቋርጾ ግብጺ፣ ፈረንሳ፣ ጀርመንን ዮርዳኖስን ኣጠንቂቐን። እተን ሃገራት ነዚ መጠንቀቕታ እዚ ዘቕርባ ዘለዋ፣ እስራኤል ነቲ ጎቢጣ ድሕሪ ምሓዛ ሰፈራታት ኣይሁድ ሃኒጻትሉ ዘላ ምዕራባዊ ገማግም ኣብዚ ሒዝናዮ ዘለና ወርሒ ሓምለ ናብ ግዝኣታ ንምጽንባር ወጢና ከም ዘላ ኣብ ዝግለጸሉ ዘሎ እዩ። ሚኒስትሪ ጉዳያት ወጻኢ ጀርመን ብ7 ሓምለ ኣብ ዘውጸኦ መግለጺ፣ መንግስቲ እስራኤል ኣውጺእዎ ዘሎ ውጥን ንኣህጉራዊ ሕጊ ዝጥሕስ ሓደገኛ ስጉምቲ ክብል ድሕሪ ምግላጽ፣ እስራኤልን ርእሰ ምምሕዳር ፍልስጤምን ናብ ናይ ዘተ ጠረጴዛ ክምለሱ ጸዊዑ። ግብጺ፣ ዮርዳኖስን ፈረንሳን እውን ብተመሳሳሊ እቲ ናይ እስራኤል ውጥን ኣብ ዞባ ማእከላይ ምብራቕ ንዘሎ ጸጥታዊ ወጥሪ ዘብእስ ሓደገኛ ስጉምቲ ምዃኑ ብምጥቃስ፣ ስጉምቲ ክወስዳ ከም ዝኽእላ ምጥንቃቐን ተሓቢሩ። ኤውሮጳዊ ሕብረት ኣብ ምዝዛም ዝሓለፈ ወርሒ ሰነ ኣብ ዘውጽኦ መግለጺ፣ እስራኤል ነቲ ሰፈራታት ሃኒጻትሉ ዘላ ምዕራባዊ ገማግም ምስ ግዝኣታ ምስ እትጽንብሮ፣ ንፍልስጤም ከም ሉዓላዊት ሃገር ኣፍልጦ ክህብ ከም ዝኽእል ምጥንቃቑ ይዝከር። እስራኤል ብተመሳሳሊ መዳይ ጎቢጣ ሒዛቶ ዘላን ሰፈራታት ክትሃንጸሉ ዝጸንሐትን ሕሉም ዮርዳኖስ ናብ ግዝኣታ ንምጽንባር ወጢና ከም ዘላ ንዝሃበቶ መግለጺ ንዮርዳኖስ ከም ዘቖጥዐ ኣይርሳዕን። ሕቡራት መንግስታት ኣሜሪካ ንዘለዋ ኒክለሳዊ ኣጽዋር ናብቲ ቻይና እትውንኖ መጠን ከተውርዶ ፍቓደኛ ምስ እትኸውን ጥራይ፣ ነቲ ኣብ መንጎ ኣሜሪካን ሩስያን ተበጋጊሱ ዘሎ ዝርርብ ምቁጽጻር ኒክለሳዊ ኣጽዋር ክትጽንበሮ ከም ትኽእል ላዕለዋይ ዲፕሎማሰኛ ቻይና ኣብቲ ጉዳይ ሓቢሩ። እቲ ኣብ ሚኒስትሪ ጉዳያት ወጻኢ ቻይና ላዕለዋይ በዓል ስልጣን ኣብ ጉዳይ ምቁጽጻር ኣጽዋር ዝኾነ ፉ ኮንግ ብ7 ሓምለ ምስ ማዕከናት ዜና ሃገሩ ኣብ ዘካየዶ ቃለ መሕትት እዩ ነዚ ንመርገጺ ሃገሩ ዘነጽር መብርሂ ሂቡ። መንግስቲ ኣሜሪካ ነቲ ኣብ ዝመጽእ ወርሒ ለካቲት ዘብቅዕ ኣብ መንጎኣን መንጎ ሩስያን ክስርሓሉ ዝጸንሐ ስምምዕ ምውናን ኒክሌሳዊ ኣጽዋር ዳግማይ ንምሕዳስ ኣብ ዝካየድ ዘሎ ዝርርብ ቻይና ክትጽንበሮ ብተደጋጋሚ ክትጽውዕ ምጽንሓ ይፍለጥ። እንተኾነ ግን ቻይና ማዕረ ክልቲኤን ሃገራት ዝውንንኦ ኒክሌሳዊ ኣጽዋር ከም ዘይብላ ብምንጻር ነቲ ዕድመ ክትነጽጎ እያ ጸኒሓ። ሃገራት ምዕራብን ማዕከናት ዜናአንን ቻይና ክሳብ 300 ኒክሌሳዊ ኣጽዋር ከም ትውንን፣ እዚ ድማ ልዕሊ ዕጽፊ ናይቲ ኣሜሪካን ሩስያን ነፍሲ ወከፈን ዝውንንኦ ኒክሌሳዊ ኣጽዋር ምዃኑ እየን ዝሕብራ። መንግስቲ ኣሜሪካ ስምምዕ ምቁጽጻር ኒክሌሳዊ ኣጽዋር ምስ ሩስያ ጥራይ ምኽታም ትርጉም ስለ ዘይብሉ፣ ኩለን ወነንቲ ኒክሌሳዊ ኣጽዋር ብሓፈሻ፣ ቻይና ድማ ብፍላይ ክትሳተፎ ከም ዘለዋ ብምጥቃስ፣ ኣብ ልዕሊ ቻይና ጸቕጢ ክፈጥር ምጽንሑ ይግለጽ። ኤውሮጳ ሕብረት ብጉዳይ ቆጵሮስ ኣብ ልዕሊ ቱርኪ እገዳ እንተጽኒዑ፣ ሃገሩ ናይ መልሰ ግብሪ ስጉምቲ ክትወስድ ምዃና ሚኒስትሪ ጉዳያት ወጻኢ ቱርኪ ኣጠንቂቑ። እቲ ሚኒስትሪ ነዚ ዘጠንቀቐ፣ ኤውሮጳዊ ሕብረት ብጉዳይ እቲ ቱርኪ ኣብ ሰሜናዊ ክፋል ቆጵሮስ ተካይዶ ዘላ ዕደና ነዳዲ እገዳ ከጽድቐላ ከም ዝኽእል ድሕሪ ምእማቱ እዩ። ቱርኪ እቲ ጉዳይ ብዲፕሎማስያዊ መዳይ ክፍታሕ ድሌት ከም ዘለዋ፣ እንተኾነ ግን ኣብ ልዕሊኣ ናይ እገዳ ስጉምቲ ምስ ዝውሰድ ኢዳ ኣጣሚራ ከም ዘይትርኢ ሓቢራ ኣላ። ዕደና ተካይደሉ ዘላ ከባቢ ሉዓላዊ ግዝኣታ ምዃኑ እትገልጽ ቱርኪ፣ ዝጀመረቶ ንጥፈታት ከም ዘይተቋርጾ ክትገልጽ እንከላ፣ እቲ ከባቢ ኣብ ትሕቲኣ ከም ዝመሓደር እትምጉት ግሪኽ ግና ክትቃወሞ ከም ዝጸንሐት ጸብጻባት ይጠቕሱ። ሰሜናዊ ክፋል ቆጵሮስ ኣብ ትሕቲ ቱርኪ፣ ይቕሬታ፣ ደቡባዊ ድማ ኣብ ትሕቲ ግሪኽ ከም ዝመሓደር ዝፍለጥ ኮይኑ፣ ክልቲኣን ሃገራት ብባህርያዊ ጸጋታት ከምኡውን ጂኦፖለቲካዊ ረብሓታት ንሓድሕደን ክወቃቐሳ ምጽንሐን ይግለጽ። ኢራን ኣብ ትሕቲ መሬት ዝተደኮነ መማዕበሊ ሚሳይላት ከም እትውንን ላዕለዎት ኣዘዝቲ ሰራዊት እታ ሃገር ሓቢሮም። ብመሰረት እቲ ሓበሬታ፣ ኢራን ኣብ ደቡባዊ ክፋል ማያዊ ግዝኣታ ከምኡውን ኣብ ወሽመጥ ዓረብን ባሕሪ ዖማንን ዘመናዊ ሚሳይላት ዝስራሓሉ ኣብ ትሕተ መሬት ዝተሃንጸ ቦታታት ከም ዘለዋ ተፈሊጡ። እቲ ስቱር መማዕበሊ ሚሳይላት ጸጥታ ኢራን ብሓፈሻ፣ ማያዊ ግዝኣታ ድማ ብፍላይ ኣብ ምውሓስ ዓቢ እጃም ከም ዘለዎ ኣዘዝቲ ሰራዊት እታ ሃገር ኣፍሊጦም። ሃገራት ምዕራብ ብወሽመጥ ዓረብ ዝካየድ ንግዳዊ ንጥፈታት ውሑስ ንምግባር ኣብቲ ማያዊ ኣካል ንዝንቀሳቐስ ሓበራዊ ወተሃደራዊ ሓይሊ ከቑማ ከም ተሰማምዓ ጸብጻባት ይገልጹ። ነቲ ስጉምቲ ዝተቓወመት ኢራን፣ ክመጽእ ንዝኽእል ወተሃደራውን ጸጥታውን ስግኣት ንምምካት ማያዊ ጸጥታዊ ሓለዋ ከም ዘትረረቶ ናይ ቀረባ ተዓዘብቲ ይገልጹ። ሓይሊ ኣየር ኢራን ኣብ ዝሓለፈ ዓመት ሰብ ኣልቦ ነፋሪት ኣሜሪካ ኣብ ከባቢ ወሽመጥ ሆርሙዝ ወቒዑ ድሕሪ ምውዳቑ ጸጥታ ናይቲ ከባቢ መሊሱ ከም ዝኸረረ ጸብጻባት ይጠቕሱ። ብዘይካዚ፣ ድሕሪ እቲ ፍጻሜ ኣብ መንጎ ኣሜሪካን ኢራንን ዝጸንሐ ክልተኣዊ ምትፍናን መሊሱ ከም ዝዓረገ ይግለጽ። ቁጠባ ኤውሮጳዊ ሕብረት ብሰንኪ ኮሮና ቫይረስ ኣብዚ ዓመት እዚ ብኣስታት 9 ሚእታዊት ከንቆልቁል ከም ዝኽእል ተኣሚቱ። ቁጠባ እቲ ሕብረት ብኣስታት 6 ሚእታዊት ክንኪ ከም ዝኽእል እዩ ኣቐዲሙ ተገሚቱ ጸኒሑ። ይኹን እምበር፣ ለበዳ ኮሮና ቫይረስ ካብ ምቁጽጻር ወጻኢ ብምኻዱ፣ እቲ ቁጠባዊ ጸገማት ከም ዝዓበየ ክኢላታት እቲ ዓውዲ ይገልጹ። ቁጠባ ኤውሮጳ ሕብረት ኣብ 2021 ናይ ኣስታት 6 ሚእታዊት ዕብየት ከመዝግብ ትጽቢት ተገይሩሉ ኣሎ። ኣብቲ ሕብረት ካልኣይ ዝዓበየ ቁጠባ እትውንን ፈረንሳ፣ ቁጠባ ብሰንኪ ለበዳ ኮሮና ቫይረስ ኣብዚ ዓመት እዚ ብኣስታት 10 ሚእታዊት ከንቆልቁል ከም ዝኽእል ግምታት ኣሎ። ኣብ ወርሒ ታሕሳስ 2019 ዝተኸስተን ገና ዘይተገተን ለበዳ ኮሮና ቫይረስ ኣብ ቁጠባ ዓለም ድሕሪ ካልኣይ ኲናት ዓለም ዝኸፍአ ቅልውላው ኣውሪዱ ከም ዘሎ ክኢላታት ይጠቕሱ። ዝኸበርኩም ተኸታተልቲ፣ ነዚ ሰዓት ዝተዳለወ ዜና መሰናድኦ ኣብዚ ተዛዚሙ ኣሎ። ብሩኽ መዓልቲ።